سلام ناي وترو أدنقتنا تخاتتلتنا كابتفلالي كورنا عنايزا إن نبرلا زلنا علم كينكم وجحت أبحة كم مكتتال زي بخوركم سمعتنا تعذبتنا سينما سمرة نعنقالو تحستنا بمستمقار نعبيت نقسقس من دباتنا حقا زبالكم مرئيتو أم مسفارة تركبو زخبركم من زخبركنن كما يتخونو كما يتهلو قربي لنا كو حقوفا بلنا ما خنا بالمتجبة كوينو جن كلهم كبات حالنا بحبر سلام فقرا عبيتن قسقاسن عاوتنا سالتنا بكل مدبات هيوتكم وأن تاخدكون لنا منا كم بطعنا نعخم نمحقواسن باتاخم نمملأن ندحريت ملسيلنا زلنا مدرخان بيبنا زتفلاليو صحفات توكيسنا كبحتات متحفتنا هاسويلنا نعخاتكم النعناني بكعي زبالنا يوم إنه أول مدب ما دي سنبت من السينما سمرة جواب أنا بلالكم أرحبوا نقدم نفدل أزمدب وترو سنبت أب ساعة زي أب سينما سمرة عليكم إنه برخت إنه ششاي داقيمنا مرحبا نابلنا مسانا حبارو نابتح السوما قد سنبت كنسكركم هيوت بزتفلالي نجارات مالت بتصبقن حماقن بعوتن ودقتن بعقلن تصورنتن زتخبت يام بزخت من راح حق تفطر مخانو نزنقو عين بلن نزي أنصاراو زخونه نجارات كا نتعالتاو شنخو بمسعر ناتو بلوصن عوتن من قدين خنساقم ورتك مستقلسنا إنا أزخاء نقلا رحب عدل نقلا يصبو نقلا ونسأل ما زلو عدل يصنحهم اسكي نتوم زرخبو مدرعي نتزسانون زي استبهرلون كا قلا خنبل بزعب عوت حتصير من قد عوت نخت عوتي الكامبر نخت السعر الكا أي تتصاوت كاب جيجاتات كالو السبات تمهار لعل مورالاوي بهري مزلوم سبات كتتحبابرن كتمحزون سعر كتقما كان زي كأل نجر أدهبو أي تكبرلو ورتك ننويح وان زقط المدب حساب نحيال قدنتات كاب بمقمقام كلهم نتفتات بقوم كم زهنات وقبر وساني كتوسن كلها كل جزينة أبحان قول كازلو جزيف سلا قمت نمت كالكان حق النتكا كم ونغن عنا خان فتسيمكا أو قعدقا أي تأتوام اتزبلت من قدي نجيجاتاتنا علي لميلا نتستفت أمجيجا قلت إفكا مقبالو كاب تستفت أمجيجا ممهار مغنيت وي مسمس زي مقبار أبعان كيلنا تستفت أمجيجا زي منبار نتي استفت أمجيجا زي مدققام تغمي أوانتاوي أتحساسبا حقو السب نخد كوني حق زكا ساعاتي سنقن كم تبراتا عقبرن عقبت دستا بمهب هيو ترقم نخهلوا لعل إجام هلوا ننفسخ أن خلقت سبات انت تبابعن تبرابرن أتوتاونتن مخصبات كمزو السخي قبر ني حبار سرح نغهلو يتبابع تأقاماتي فتحن قنع وسانة أموساد ما يحقزن ني سرح كبري يهنز نعينتا وطئت كا يتبابع تقاداون تسانين زخون هواهو يفتر أتحساسبان مقيار زحقزو شومن تدرجاتات قداماي نأتكرخا بمقيار نتي قوتاوي سئلة أمت كالأي حجي كسرح مبال لمدنا يخون سالساي أمسغاني ناي مخانة تحساسبا أمعبل رابعاي كتسالنت نابزلو ناي تمرت مدبئتو حامشاي لعل رأسه كبر هنات شادشاي كاب ألوتاو زخونة صلواتات رحق شاوعاي كعمامو زقبقم نقراتانا تصير كافلتهم شامناي نمعالتخا أوانتاو بزخونة نقر فلما درجة آتهانا نتسا أوتاوي رأسه كبري بزعباتهم عوتا زخون سبات ندخمتهم نابحيل بمغيار كميجيرون كمستعوت زقل تاريخ هيوت أنبب نتوم بجنزب كونه بحياونت نعخا ككافلوها عاقم زي بلوم سبات حدا نقر قبر اللوم نقدان مهاب كونه نمقبال تمهار حلفنا تقبل سنسرعت تلمامد علاماتات كسرع مستوم لعلنا سنة مقبار بهر زلوم سبات تمحزو بوشت أوي سمعت التدرخ عينة سبنبر بقداماوي سمعت التدرخ عينة سبايت خون ناتين حقوس متزا أمراوي أو مها أما عبلو نجزا رأسخا أو انتاوي رأس عزام مالت رأس زرر بحبا ندخمتكا نبحيل غيرو عقل انت تصور النتني هالخام أو انتاوي رأس خبري رأس أخبرات رأس تأمان النت رأس تقبال النت رأس فغري رأس أفلتوم رأس سنسرعات قالوا تاوي رأس كبري رأس متحات رأس مترطار رأس نتسقت رأس مأكل النت رأس متلال رأس عقبات تفلتو
ሰብ ኣብ ማይ ምስተሓለ ድሕሪ ሳለስቲ ኣብ ጽፍሒ ማይ በድኒ ኣካላቱ ከንሳፈፍ ይጅምር። እዚ ኣብ ነብሱ ዝርከቡ ባክቴርያ ጋዝ ስለ ዝፈጥሩ እዩ። እቲ ጋዝ ድማ ምስ ግዜ ይነፋሕ። ኩሉ ዋህዮታት ምስ ዝነፋሕ ድማ እቲ ሬሳ እውን ይነፋሕ። ዝተነፍሐ ነገር ከዓ ካብቲ ከይተነፍሐ እንከሎ ዝነበሮ ክብደት ኣብ ማይ ስለ ዝቕንስ እቲ ሬሳ ንላዕሊ ጸምበለል ይብል። መንካዕ ካብ ብእግራ ብምኻድ ምንፋር ከም ትመርጽ ምኽንያቱ ዓጽምቲ እግሪ መንካዕ ኣዝዩ ቀጢን ስለ ዝኾነ። በኣፉ በሊዑ በኣፉ ትፍኡ ዝተፍእ እንስሳ ጉማረ ከም ዝኾነስ ትፈልጡ ዶ? እቲ ኣብ ዓለም ዝወዓየ ቦታ ኣብ ሊብያ ዝርከብ ኣልዓዚዝያ ዝበሃል 58 ዲግሪ ሴንቲግሬድ ከም ዝበጽሕከ ትፈልጡ ዶ? ከም ሓርማ ዝዝክር፣ ከም ገመል ዝቕየም፣ ከም ከልቢ ዝስስዕ፣ ከም ሰገን ዝዕሹ፣ ከም ኣድጊ ዘይግደስ፣ ከም ነብሪ ዝጭክን፣ ከም ሎኻኺቶ ዝቕልጥፍ፣ ከም ንስሪ ዝርኢ ፍጡር የለን። ብንእሽትኡ ዘረባ ዘበዝሕ መጺጽ ወይ በሊሕ ዝመስል ቆልዓ ምዕሸው እዩ። ዝበዝሑ ዓበይቲ ሰባትን ሊቃውንትን ዓለምና ዝነበሩ እኳ እንተሪኢና ብግዜ ንእስነቶም ገሊኦም ስቕባሃልቲ፣ ገሊኦም ጉህያት፣ ገሊኦም ድማ ምስጢራውያን ዝነበሩ እዮም። መብዛሕትኦም እቶም ናይ ምፍጣር ክእለትን ጥበብ መሃዝነትን ዝነበሮም ድማ ናብ ቤት ትምህርቲ ተላኢኾም ብልጫ ዝወስዱን ናይ ቤት ትምህርቲ ዕውታት ሰባት ዘይምንባሮም ይዝፍለጥ። እምበኣርከስ መብዛሕትኦም ጠቢባን ጸሓፍቲ ዝነበሩ ናይ ገዛ ርእሶም ናይ ምፍጣር ክእለት ዝነበሮምን ብባህሪኦም ድማ ተፈላሰፍትን ወሓላሉ ኣዳውን ዝነበሮም እዮም። ትፈልጡ ዶ? ኩሉ ግዜ ምልእቲ ወርሒ በታ ፀሓይ ተዓርበላ ኣንፈት ከም እትርአ ጣንጡ 47 ኣስናን ከም ዘለዋኸ። ጸጋማይ ክፋል ሳምቡኡና ካብ የማናይ ክፋል ሳምቡኡና ትንእስ። እዚ ዝኾነሉ ምኽንያት ምእንትታ ኣብ ጸጋማይ ክፋል ዝሰፈራ ልብና እኹል ቦታ ክትረክብ እዩ። መከላኸሊ ጥንሲ ኸኒና ኣብ ህባይ እውን ከም ዝሰርሕከ ትፈልጡ ዶ? ወዲ ሰብ 639 ጅማውቲ ወይ ጭዋዳታት ኣለዎ። ብእግርኻ ንምንቅስቓስ ድማ 200 ጭዋዳታት ምጥቃም የድልየካ። ኣካላት ኣዕጽምቲ እኹል ሰብ ድማ 206 እዩ። ኣስታት ፍርቂ ካብዚ ኣብ ኣእዳውናን ኣእጋርናን ይርከብ። ቁመት ማዓንጣ ናይ ሓደ እኹል ሰብ 7 ሜትሮ ይበጽሕ። ሓንጎል ናይ ሓደ እኹል ሰብ 1.4 ኪሎግራም ይምዘን። ካብ ኩሎም ፍጡራት እቲ እንኮ ብሕቁኡ ክድቅስ ዝኽእል ሰብ ጥራይ እዩ። ዝኸበርኩምን ዝኸበርክንን ተኸታተልቲ መደባት መኣዲ ሰንበት ኣብ ሲነማ ሰመረ መደባትና ከመይ ትከታተልዎም ኣለኹም? ተስፋ ንገብር ካብዚ ነቕርበልኩም ዘለና መደብ ትምሃሩ ክትህልው ተስፋ ንገብር ደጊምና። ካብ ዝቐፂልና ዝኸበርኩም ተኸታተልቲ መደባትና ጥቕስታት ፍሉጣት ሰባት ኢና ናባኻትኩም ከነብል ደጊምና ምክትታልኩም ኣይፈለየና። ኣብ ኮመንት ርእይትኩም ምስፋር እውን ኣይትረስዑ። ጥቕስታት ፍሉጣት ሰባት ሰብ ብሉጽ ኣእምሮ ዕላማ ኣለዎም፣ ካልኦት ግና ትምኒትን ድሌትን ጥራዩ ዘለዎም። ዋሽንግተን ኢርቪን። ጽቡቕ ነገራት ናብቶም ነቲ ጽቡቕ ነገራት ዝጽበዩ ዓቃላት ሰባት እዩ ዝመጾም፣ ነቲ ዝተረፈ ነገር ከዓ ምስቶም ህወኻት ይተርፍ። ኣብርሃም ሊንከን። ጽሕፍቶ ናይ ዕድል ነገር ዘይኮነስ ናይ ምርጫ ጉዳይ እዩ። ንጽሕፍቱኻ ድማ ኮፍ ኢልካ ክትጽበዮ ዘይኮነስ ጻዕሪ ሓዊስካ ክትዕወተሉ ዝግባእካ ነገር እዩ። ዊልያም ጄኒንግስ ቢርያን። ብዙሓት ዓቕምን ክእለትን እናሃለዎም ክገብርዎ ዝኽእሉ ዘይፈልጡ ሰባት ሄና ደለኹ። ሄንሪ ፎርድ። ንዝናኻ ማለት ንሽምካ ተኽብሮ እንተኾይንካ ንነብስኻ ምስ ጽቡቕ ባህሪ ዘለዎም ሰባት ኣመሓዝዋ። እቲ ምንታይሲ ካብ ምስ ሕማቓት ኣዕሩኽ በይንኻ ምዃን ስለ ዝምረጽ። ጆርጅ ዋሽንግተን። ዝኾነ ሰብ ብዘይናትካ ፍቓድ ናይ ትሕትነት ስምዒት ኣስሪጹ ድኹም ሰብ ክገብረካ ኣይክእልን እዩ። ኦሊኖር ሩዝቨልት። ኣነ ካብቲ ኣብ ትሕቲ ፀሓይ ዝርከብ ዝኾነ ካልእ ንላዕሊ ነቲ ምስ ሰባት ክህልወኒ ዝግብኦ ናይ ምርድዳእ ክእለት ዝያዳ ዋጋ ክኸፍል ይኽእል እየ። ጆን ዲ ሮክፈለር። ንኹሉ ሰብ ምቕሉልን ትሑትን ኩን፣ እንተኾነ ግን ምስ ውሕዳት ሰባት ጥራይ ጥቡቕ ዕርክነት ይሃለኻ። ኣብ ልዕሊኦም ናትካ ተኣማንነት ቅድሚ ምሃብካ ግን ብግብሪ ክፍተኑ ይሕደጎም። ጆርጅ ዋሽንግተን። ንስኻ ንኻልኦት ሰባት ቁኑዕን በዓል ጽቡቕ ተግባርን ምስ እትኸውን ንስኻ ንገዛእ ርእስኻ ብሉጽ ሰብ ኢኻ። ቤንጃሚን ፍራንክሊን። ሓቀኛ ዕርክነት ልክዕ ከምቲ ቀስና በለ ዝዓቢ ተኽሊ እዩ። ክሳብ ኣብ ማዕርፉ ዝበጽሕ ድማ ነቶም ፈተናታት ናይ ጽንኩር ኩነታት ክጻወሮም ክኽእል ኣለዎም። ጆርጅ ዋሽንግተን። ኣብ ዝለዓለ ቦታ ኣብ እትህልወሉ ግዜ ንሰባት ብኣኽብሮት ሓዞም ኢኻ፣ ምኽንያቱ ንስኻ ሓደ ግዜ ካብቲ ዝነበርካዮ ዝለዓለ ቦታ ናብ ታሕቲ ኣብ እትወርደሉ ግዜ ንዕኦም ክትረኽቦም ስለ ዝኾንካ። ራልፍ ዋልዶ ኢመርሰን። ዋጋ ናይ ኣርካንነት ሓላፍነት እዩ። ዊንስተን ቸርችል። ዝኾነ ሰብ ንነብሱ ከይሓገዘ ንኻልኦት ብቕንዕና ክሕግዝ ዝኽእል ሰብ የለን። እዚ ድማ ሓደ ካብቲ ዝበለጹ ካሕሳ ናይ ህይወት እዩ።
ራልፍ ዋልዶ ኢመርሰን ክፉእ ነገር ከጉላዕለ እንተ ኮይኑ ንፉዓት ሰባት ዋላ ሓንቲ ነገር ክሰርሑ የብሎምን ኤድመንድ ብሮክ ንገዛእ ነብስኻ ቁኑዕ ሰብ ግበራሞ ብድሕሪኡ ኣብ ዓለም ሓደ መታለሊ ሰብ ከም ዝጎደለ ከተረጋግጽ ኢኻ ቶማስ ካርሊል ንስኻ ናብ ዕላማኻ ክሳብ ዘነጻጸርካ ንጸገማት ኣይክትሪኦምን ኢኻ ዘይተፈልጠ ኣብ ጉዕዞ ናይ ህይወት መንገዲ ኣዒንትኻ ኣብቲ ዝወጠንካዮ ዕላማ ኣነጻጺረን ከም ዝሪኣ ግበረን ናብ ንኻል ናይቲ ምቁር ሕብስቲ ዘይኮነ ብቐንዱ ናብቲ ምቁር ሕብስቲ ኣተኪርካ ጠመት ዘይተፈልጠ ኣብ ህይወት ድሌታትካ ብዙሓት እንተኾይኖም ህይወት ከባድ እያ በንጻሩ ኣብ ህይወት ድሌታትካ ውስናት እንተኾይኖም ድማ ህይወት ቀላል እያ ጆን ጎርደን ንኣሽቱ መደባት ኣይትሓንጽጽ ምኽንያቱ ንሳቶም ንደም ናይ ሰባት ዘለዓዕል ተመስጦ የብሎምን ዓበይቲ መደባት ኣዳልሞ ብተስፋን ስራሕን ድማ ናብኦም ኣነጻጽር ዳንኤል ኤች በርሃን ካብቲ ኣብ ዝመጽእ ሰሙን ዝትግበር ብሉጽ ውጥን ንላዕሊ ሕጂ ዝትግበር ውጥን ይበልጽ ጆርጅ ኤስፖቶን ናይ ሕጂ ዕማምና ንናይ ዝሓለፈ ወቐሳ ንምዕራይ ዘይኮነ ኮይኑ ግን ንናይ መጻኢ ኣንፈት ንምትዕርራዩ ክኸውን ዘለዎ ጆን ኤፍ ኬነዲ ዕውታት ሰባት ዝተፈላለዩ ነገራት ኣይሰርሑን እዮም ንነገራት ብዝተፈላለየ መንገዲ ከም ዝትግብርዎ ግን ዘክር ቪቨ ኬራ መደምደምታ ናይ ህይወት እቲ ክንኮኖ እንኽእል ምዃን ጥራዩ ቤነዲክት ስፒኖዛ ስለዚ ክቡራት ሰማዕትና ዓቕልን ተጻዋርነትን ተኣማንነትን ወሳንነትን ከምኡን ኣብ ረትዒ ዝተመስረተ ኣተረጓጉማ ናይ ህይወት ንኽህልወካ ዝግበር ብርትዖ ኮይኑ ኣብ መወዳእታ ናብ ዓወት ዘምርሕ ሓይሊ እዩ ብልጫታት ደቂ ኣንስትዮ ካብ ሪደርስ ዳይጀስት ዝረኸብናዮ ዋት ውመን ዱ ቤተር ብዝብል ኣርእስቲ ሰፊሩ ካብ ዘሎ ጽሑፍ ንብልጫታት ጓል ኣንስተይቲ ዝደስስ ካብ ኣብ ወዲ ተባዕታይ ኣብ ጓል ኣንስተይቲ ዘይዶም ካብ ዝርከቡ ክእለታት ብኸምዚ ዝስዕብ ቀሪቡ ካብ ዘሎ ከም ዘለዎ ጆባ ክንብለኩም እዚ መጽናዕታዊ ጽሑፍ ከም ዝሕብሮ ዝተፈላለዩ ክእለታት ካብ ደቂ ተባዕትዮ ንላዕሊ ኣብ ጓል ኣንስተይቲ ዘይዶም ዝርከቡ ክእለታት ከም ዘለው ክፍለጥ ተኻኢሉሎ ፍልልይ ኣብ ቋንቋ ብዝምልከት ንምሽታትን ምስማዕን ብዝምልከት ንዕዮ ኢድ ንማሕበራዊ ክእለታት ንምሕምባስ ንመሪሕነት ብዝምልከት ደቂ ኣንስትዮ ካብ ደቂ ተባዕትዮ ጸብለል ይብላ ኣብዚ ተፈጥሮ ዝዓደለን ጸብለልታን ብልጫታትን ከም ዘለውን ተረጋጊጹሎም ምስ ደቂ ተባዕትዮ ኣወዳዲርካ ጓል ኣንስተይቲ ቆልዓ ውልድ ምስ በለት ቀልጢፋ ኣፍ ተውፅእ ማለት ተጽሪ ቀልጢፋ ብዙሓት ቃላት ትሕዝ ቀልጢፋ እውን ምሉእ ሓሳባት ትፈጥር ኣብ መንባብን መጽሓፍን ዝያዳ ወዲ ተባዕታይ ነጥቢ ተመዝግብ ጓል ኣንስተይቲ እያ ጓል ኣንስተይቲ ኣብ ምስማዕ ኣዝዩ ትሑት ድምፂ ካብ ወዲ ተባዕታይ ንላዕሊ ትሰምዕ ከምኡውን ኣብ ምሽታት ኣዝዩ ትሕሽታ ካብ ወዲ ተባዕታይ ዝያዳ ትሽትት ብሓደ ፊደል ዝጅምሩ ብዙሓት ቃላት እውን ብሓደ ግዜ ክትሰምዕ ትኽእል ኣብ ምውናን ብሩህን ፍሕሽውን ገጽ መጺካውን ብርሃን ገጽ ጓል ኣንስተይቲ ዝበለጸን ካብ ናይ ወዲ ተባዕታይ ንላዕሊ ዝበዝሕን ክእለት ትውነን ከም ተወሳኺ ኣብ ሰሓቕ መጺእካ ናታ ሰሓቕ ይበዝሕ ማለት መስሓቕ ዘረባ ሰሚዕካ ኣብ መስሓቕ ካብ ኣብ ደቂ ተባዕትዮ ኣብ ደቂ ኣንስትዮ ይዛይድ ንሰብ ዓይን ዓይኑ እናጠመትካ ኣብ ምዝራብን ኣብ ጥቕኡ ቀሪብካ ኮፍ ወይ ደው ኣብ መባልን ናይ ጓል ኣንስተይቲ ይቐልልን ይዕብልልን ኣብ ሓካይምን ዶክተራትን ደቂ ኣንስትዮ ሓካይምን ዶክተራትን ዝያዳ ብሩህን ፍሕሽውን ገጽ ካብ ደቂ ተባዕትዮ ንላዕሊ ኣለወን ወይ ዝያዳ ይውንና ጽኒልካ ናይ ምስማዕ ማለት ንሓደ ዝዛረብ ዘሎ ሰብ መጺእካ እውን ካብ ኣብ ደቂ ኣንስትዮ ኣብ ደቂ ተባዕትዮ ይበዝሕ ቅልጡፍ ምንቅስቓስ ናይ ኢድ ኣብ ዝሓትት ዕዮ ንኣብነት ብኮምፒተር መጽሓፍ ምስፋይ ክዳን ብመርፍእ ምእላም ጓል ኣንስተይቲ ብዘይገለ ምግጋይን ብቕልጡፍን ካብ ወዲ ተባዕታይ ንላዕሊ ክትዓይ ትኽእል ኣብ ምርድዳእን ኣብ ሓደ እዋን ዝተፈላለየ ንጥፈታት ምዝውታር ወይ ምግባር እንተመጺና ሕጂ እውን ደቂ ኣንስትዮ ብሉጻት ምዃነን ተፈሊጡሎ ደቂ ኣንስትዮ ካብ ደቂ ተባዕትዮ ንላዕሊ እየን እዚ ኣብ ዘይሰማምዕሉ ጉዳይ ብዘሰማምዕ ባህላ ይገልጾም ሓቂኻ ዲኻ ጽቡቕ እኳ ኢኻ ዘለኻ ሓቂኻ ነርካ ግን ከምዚኡ እቲ ጉዳይ ኖ ከምዚኡ ጽቡቕ ሓሳበት እኮ እንተኾነ ዝብላ ኣባህላታት እናዘውትራ ጽቡቕ ናይ ምእማንን ምርዳእን ክእለት ይውንና ኩነታት ናይ ሰብ ካብ ገጽ ናይ ምንባብ ክእለትን ዘረባ ዘይብሉ ምልክታትን ናይ ሰብነት ምንቅስቓሳትን ተዓዚብካ ንኩነታት ሰብ ናይ ክትፈልጥ ክእለትን ብልጫን እውን ንሳተን ኣለወን ኣብ ሓደ እዋን በታ ሓደ ቆልዓ እናጥበዋ በታ ሓደ እናታተን ሓሳባት ከየዘናበላ ወይ ከይረስዓ ዝተፈላለየ ስራሕ ኣብ ሓደ እብረ ክፍጽማ ዓቕሚ ኣለወን ጸብሒ የኾሳ በቲ ቴሌፎን ክቐበላ በቲ ቡምባ ማይ ንዝመልአ ፊስቶ ኣስተውዒለን ቡምባ ክዓጽዋ ወይ እውን ዝፈልሐ ጸባ ተቆጻጺረ ናብ ሰዓቱ ከይፈሰሰ ክረድኦ ይኽእላ ኣብ ምሕንባስ ብዝምልከት እውን ወዲ ተባዕታይ ካብ ዝጓዓዞ ርሕቀት ጓል ኣንስተይቲ ትጓዓዞ ርሕቀት ይነውሕ
اتمنتاي اتأبقال نستيت زرلو زيادة سبحي كود تبعتين لعلي أبحر زيادة نقطن سافف سلازي حقزام مودأتا مريحنات انت متعناون سلطان مكففالن تساتفو سراحتنياتات متببعن كبر السراحتنياتات محلاون زبلو قدات كود تبعتاي حالافي أبزلو سراح قال نسيتي أبزلاتو سراح يعزز زخبركم تخاتلتي ما عد سنبت مسينما سمرة نلومي زدلنا يو فلامي تحستونا أبزي كنزاز مينام بزقربنا لكم تحستو عاقبكم كتكونوا تسفانا مليوم أبزي متى كقرب على وتبلوا أرستي يخون استفلالي تحف مزهلوكم دوما أب كومنت مسفار أي ترسعوم أبزي متى فنونا بستفلي تحستو إيك خون مرخبنا كساب شعو لايك شير سبسكرايب قبرونا بلنا نفانوكم سلامك تالكم دقيمنا نمسكن برخقنا